እዛ ሕጂ ዘዕልለካ ተኣምራታዊት ዛንታ ብ1938 ዝተፈጸመት ኮይና፣ ብሓደ ካሮሊ ታክስ ዝተባህለ ናይ እንግሊዝ ወተሃደር ዝተፈጸመት ትእንግርታዊት ዛንታ እያ። ንሱ ኣብ ሃገሩ ዝበለጸ ናይ ፒስቶል ተኳሳይ እዩ ነይሩ። ንኣብ ዓዲ እንግሊዝ ዝተኻየደ ኩሉ ናይ ተኹሲ ውድድራት ካሮሊ ብዘይ ገለ ጸገም እዩ ኣብ ትሕቲ ሕዛእቱ ኣእትይዎ። እቲ ዝዓበየ ሕልሚ ካሮሊ ግን ነቲ ኣብ 1940 ዝፍጸም ዓለም ለኻዊ ውድድር ኦሎምፒክ ናይ ተኹሲ ንምዕዋት እዩ ነይሩ። ንሱ ንዓመታት ዝኣክል እዩ ልምምድ ገይሩ። ካሮሊ ሓንቲ ሕልሚ፣ ሓንቲ ኣተኩሮ ጥራይ እያ ነይራቶ። ንሳ ድማ የማነይቲ ኢዱ ዝበለጸት፣ ዝበለጸት ተኳሲት ንምግባር ጥራይ ነይሩ። ናይ 2 ዓመት ፍልልይ ጥራይ ነይሩ። ብ1938 ካሮሊ ወተሃደራዊ ልምምድ እንዳገበረ ከቢድ ናይ ፈንጂ መጉዳእቲ የጋጥሞ። ኣብዚ ናይ ሓደጋ ኣጋጣሚ እታ ንዓመታት፣ እረ ንነዊሕ ዓመታት ልምምድ ምግባር ዝበለጸት ዝገበራ፣ ነቲ ብ1940 ዝፍጸም ዓለም ለኻዊ ኦሎምፒክ ናይ ተኹሲ ውድድር ከተዐውቶ ተስፋ ዘንበረላ ኢዱ በዛ መዓልቲ ብሓደጋ ፈንጂ ተቖሪጻ ኣግድዓቶ። እታ ሕልሙ፣ ኣተኩርኡ፣ መቸስ ኩሉ ነገሩ ዝነበረት ኣብዛ መዓልቲ ካብ ስራሕ ወጻኢ ኮይና ተሪፋ። ኣብዚ ሰዓት እዚ ንካሮሊ ክልተ ኣማራጺ ጥራይ እየን ነይረንኦ። እታ ቀዳመይቲ ካብ ሰብ ተፈልዩ ክነብዕን ክሓዝንን ከስተንትንን ወይ ድማ ተስፋ ከይቆረጸ ነቲ ዝጀመሮ ዓቢ ሕልሚ፣ ዓቢ ራእይ ኣብ መደምደምታ ምብጻሕ እዩ ነይሩ። ንሱ ግን ኣብታ ዝጠፍአት ኢዱ ኣይኮነን ኣተኲሩ። ኣበይ ደኣ? ኣብታ ተሪፋ ዘላ ኢዱ። ኣብ ዝኸሰሮ ዘጥፍኦ ዘይኮነስ ኣብታ ተሪፋቶ ዘላ ከተኩር ጀሚሩ። እንታይ እያ ተሪፋቶ ዘላ? ጸጋመይቲ ኢዱ። እዛ ካልእ ይትረፍ ቀለም ኣልዒላ ጽሒፋ ዘይትፈልጥ ኢዱ። ድሕሪ ናይ ሓደ ወርሒ ኣብ ሆስፒታል ጻንሖቱ፣ ልክዕ ድሕሪ ሓደ ወርሒ በዛ ጸጋመይቲ ኢዱ ልምምድ ይጅምር። ድሕሪ ናይ ሓደ ዓመት ልምምድ ማለት ብ1939 ዳግማይ ናብ ጸወታ ዓለም ይምለስ። ኣብዚ ዝተጠቕሰ ዓመተ ምህረት እቲ ውድድር ኦሎምፒክ ኣብ ሃገረ ሃንጋሪ እዩ ዝካየድ ነይሩ። ኣብዚ ውድድር ኩሎም ኣለዉ ዝበሃሉ ናይ ዓለምና ተኮሲ ዝተረኽብሉ ኣጋጣሚ እዩ ነይሩ። ኩሎም እቶም ተወዳደርቲ ንካሮሊ ምስ ረኣይዎ ናብኡ ብምኻድ ናይ እንቋዕ ኣምላኽ መሓረካ መልእኽቲ ኣመሓላለፉሉ። ውስኽ ኣቢሎም ከኣ እንታይ ኢሎሞ? እዚ እዩ ናይ ስፖርት ክብረት ዝበሃል። ድሕሪ እዚ ኩሉ ዘጋጠመካ ሓደጋ፣ ድሕሪ ኩሉ ዘሕለፍካዮ መከራ፣ ናብዚ ክትድግፈናን ከተተባብዓናን ምምጻእካ ብጣዕሚ ዘደንቕ ነገር እዩ ኢሎም። ክወዳደር ከም ዝመጸ ዝፈልጥ ሰብ ኣይነበረን። ምኽንያቱ ነቲ ሓደ ዓመት ምሉእ ብጸጋመይቲ ኢዱ ዝገበሮ ልምምድ ብዛዕባኡ ዝፈልጥ ሓደ ሰብ እኳ ኣይነበረን። ኣቶ ካሮሊ ከ እንታይ ኢሉ መሊሱሎም? ኣነ ኣብዚ ቲፌዞ ኮይነ ወይ ከተባብዓኩም ኣይኮንኩን መጽየ። እንታይ ደኣ ኣንጻርኩም ክገጥም እየ መጽየ ምባል መልሲ ሓዘል ዘረባ ሂብዎም። እቲ ውድድር እውን ኣብ ሰዓቱ ጀሚሩ። ኩሎም ብምንታይ እዮም ክወዳደሩ? በተን ዝበለጻ የእዳዎም የማን እዮም ክወዳደሩ። ካሮሊ ኸ በታ ዝሓመቐት ጸጋመይቲ ኢዱ እዩ ክወዳደር። መን ተዓዊቱ እስከ? እቲ በቲ ዝሓመቐት ኢዱ ዝወዳደር ዘሎ ሰብኣይ ካሮሊ እዩ ተዓዊቱ። ካሮሊ በዚ እውን ደው ኣይበለን። እዛ ባግራይ ኢዱ ኣብዛ ሃገር ጥራይ ዘይኮነ ኣብ መላእ ዓለም ዝበለጸት ክገብራ እዩ ሓሊኑ። ሕጂ ኩሉ ኣተኩርኡ ናበይ ገይርዎ? ነቲ ብ1940 ዝካየድ ዓለም ለኻዊ ኦሎምፒክ ውድድር እዩ። ናይ ኣጋጣሚ ነገር ኮይኑ ግን ብ1940 ክካየድ ዝግብኦ ውድድር ብምኽንያት ውግእ ካልኣይ ዓለም ተቋሪጹ። ሕጂ እውን ኣተኩርኡ ነቲ ኣብ 1944 ዝካየድ ዓለም ለኻዊ ውድድር ኦሎምፒክ እዩ ገይርዎ። ሕጂ እውን ብ1944 ክካየድ ዝግብኦ ውድድር ኦሎምፒክ ብምኽንያት ካልኣይ ውግእ ዓለም ዳግማይ ክቋረጽ ተገዲዱ። ሕጂ ኸ ኩሉ ኩሉ ኣተኩርኡ ናበይ ገይርዎ? ገና ነቲ ብሕጂ 4 ዓመት ተሪፍዎ ዝነበረ ኣብ 1948 ዝካየድ ውድድር እዩ ነይሩ። ኣብ 1938 ዕድመ ካሮሊ 28 እዩ ነይሩ። ኣብዚ ሰዓት እዚ ግን ድሮ ወዲ 38 ዓመት እዩ ኮይኑ ነይሩ። ኣብዚ ውድድር እቶም ናይ ቀደም መወዳድርቱ ዘይኮኑ እንታይ ደኣ ሓደስቲ ውልዶ መንእሰያት እዮም ክቀላቐሉ ጀሚሮም። ኣንጻር ሓደስቲ ውልዶ ክትገጥም ቀሊል ከም ዘይኮነ ማንም ዝስሕቶ ኣይኮነን። ካሮሊ ግን እዚ ከይገደሶ ኣብቲ ጸወታ ተረኺቡ። ኣብዚ እዋን ጸወታ እውን ኩሎም ምስ ብሉጻት ኣእዳዎም እዮም ናብ ጸወታ ቀሪቦም። መን ግን ተዓዊቱ? እቲ በታ ዝሓመቐት ኢዱ ዝወዳደር ዘሎ በዓል ሓደ ኢድ ዝኾነ ካሮሊ ተዓዊቱ። ሕጂ እውን ደው ኣይበለን። ኣብ 1952 ምስ ተገብረ ኦሎምፒክ እውን ኣብቲ ውድድር ተረኺቡ። ሕጂ ኸ መን ተዓዊቱ? ካሮሊ። ካሮሊ ንኦሎምፒክ ናይ ተኹሲ ውድድር ካልእ ቅርጺ ንምትሓዝ እዩ ሓድሽ ምዕራፍ ሰሪሑ። ኣብ ውድድር ኦሎምፒክ ካብ ዝጅምር ብጀካ ካሮሊ ይትረፍ ኣከታቲሉ ክልተ ወርቂ ማዳልያ ዝውንን ሓደ ተጻዋታይ እኳ የለን። እስከ ናብ ሓደ ሰነፍ ኪድ፣ ብኣሽሓት ዝቑጸሩ ናይ ምኽኒት ደብተር ኣዳልዩ ክጸንሓካ እዩ። ብሰንኪ እዚ ዘይተዓወትኩ፣ ብሰንኪ እከለ ከምዚ ኮይነ፣ ብሰንኪ፣ ብሰንኪ፣ ብሰንኪ መዓት ምኽኒት። እስከ ናብ ሓደ ዝተዓወተ ወይ ድማ ናብ ዕዉት ሰብ ኪድ፣ ብዙሓት ሽግር ከም ዘጋጠምዎ፣ ንሱ ግን ነታ ናይ መወዳእታ፣ ናይ መወዳእታ ጸባብ ዕድል ተጠቂሙ ከም ዝተዓወተ ክነግረካ እዩ።